ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ቡያ። ቡያ ቡያ ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሓበነይ ዓደየ ክብረተይ፣ ናይ ተስፋኺ ድላይ ምዕባለኺ ስሊ። ንሕና ዲና ንሕና ሓድጉ ቀጻሊ፣ ሕድሪ ክወራረስ ኣባና ሰሪቱ፣ ቃሉ ብደም ታሪኽ ተወጊዱ። ሃገረይ ሓበነይ ዓደየ ክብረተይ፣ ናይ ተስፋኺ ድላይ ምዕባለኺ ስሊ። ንሕና ዲና ንሕና ሓድጉ ቀጻሊ፣ ሕድሪ ክወራረስ ኣባና ሰሪቱ፣ ቃሉ ብደም ታሪኽ ተወጊዱ። ኣድማስ ራኢና ከፊቱ ዕድላት፣ ዋጋ ዝተኸፍሎ ንመጻኢ ዝጥምት፣ መስገደል ሰጊሩ ብሓድነት ኣስሚሩና፣ መስዋእቲ ከፊሉ ሕድሪኡ ሂቡና። ብልጻ ገዛ ዓደይ ኣባና ሕመረቱ፣ ንሕና ብንሕና ገይርዎ እምነቱ። ከይከውን ተስፋኣ መሓውር ምዕባለ፣ ኣሚሩና ኣጽኒዑና ንሃገር ዝተኸፍለ። ዓደየ ኤረየ ንሕና ኢና ጸጋኺ፣ ትስዋት ዕምበባ ናይ ጽባሕ ራኢኺ። መኣዘና ኢኺ ህርመት ቅኒትና፣ ሃገር ሰማእቲ ለበዋ ተሰኪምና፣ ሃገራውነት ተላቢስና ብስምኪ ክንጽዋዕ፣ ንዳግመ ህንጸትኪ ሓቢርና ንዋሳእ። ዓደየ ኤረየ ንሕና ኢና ጸጋኺ፣ ትስዋት ዕምበባ ናይ ጽባሕ ራኢኺ። ኤሪትራዊ ደምና ሃገር እዩ ክብርና፣ ቃል እዩ ብቐንዱ ኣጽኒዕዎ ማሕላና፣ በዚ ተሃኒጽና ፍቕሪ ሃገር ዝሓድረና፣ ዝያዳ ኩሉ ብኹርዓት ዘንብረና። በዚ ተሃኒጽና ፍቕሪ ሃገር ዝሓድረና፣ ዝያዳ ኩሉ ብኹርዓት ዘንብረና። መኣዘና ኢኺ ህርመት ቅኒትና፣ ሃገር ሰማእቲ ለበዋ ተሰኪምና፣ ሃገራውነት ተላቢስና ብስምኪ ክንጽዋዕ፣ ንዳግመ ህንጸትኪ ሓቢርና ንዋሳእ። ኤረየ ዓደየ ንሕና ኢና ጸጋኺ፣ ትስዋት ዕምበባ ናይ ጽባሕ ራኢኺ። ኤሪትራዊ ደምና ሃገር እዩ ክብርና፣ ቃል እዩ ብቐንዱ ኣጽኒዕዎ ማሕላና፣ በዚ ተሃኒጽና ፍቕሪ ሃገር ዝሓድረና፣ ዝያዳ ኩሉ ብኹርዓት ዘንብረና። በዚ ተሃኒጽና ፍቕሪ ሃገር ዝሓድረና፣ ዝያዳ ኩሉ ብኹርዓት ዘንብረና። ልባዊ ሰላምታና ተቐበሉ። ኣብ ኩሉ ኩርናዓት ዓለም ትርከቡ ክቡራትን ክቡራንን ተዓዘብቲ መደብ ታሪኻዊ ውድድር ፍልጠት ቡያ፣ ከመይ ትህልዉ? ንሎሚ እምበኣር ከም መቐጸልታ ናይቲ ከነካይዶ ደቐነና ውድድር ሒዝናልኩም ቀሪብና ኣለና። ኣብዚ ኣብ ከተማ መንደፈራ ካብ ኩለን ንኡሳን ዞባታት ናይ ዞባ ደቡብ ዝተኣከቡ መንእሰያት ሰራሕተኛታት ሒዝናልኩም ቀሪብና ኣለና። ንተወዳደርቲ ናብ መድረኽ ክዕድም እየ፣ ብሞራል ኣሰንዩለይ። መምህር ኣማኑኤል ገብረማርያም ካብ ዓዲ ዃላ፣ መድሃኔ ዕቑባይ ካብ ድባርዋ፣ መምህር መስዑድ መሓመድ ካብ መንደፈራ እዮም። መምህር ኣማኑኤል፣ ኣየ፣ ደሓን። እንኳዕ ኣብ ደሓን መጻኻ። እንኳዕ ደሓን ጸናሕኽን። ከመይ ኣሎ ውድድር? ደሓን እዩ፣ ጽቡቕ ኣሎ ብጣዕሚ። ከመይ ተዳሊኻሉ ኣለኻ? ዋ፣ ንፍተን ንብል እምበር፣ ንኣሽቶ እንዲና ኸኣ። እዞም ዓበይቲ ኣበይ ይምልስዎ ኾኑ፣ ኣብቲ ተመክሮ ቁሩብ ውሕድ ይብለና እዩ። ትሕትና እኳ እዩ። እዚ ክትዛረቦ ዝጸናሕካ ትሕትና ጽቡቕ ነገር እንድዩ፣ ግን ኣጆኻ። ሕራይ መምህር ኣማኑኤል፣ ናብ ቀዳመይቲ ሕቶይ ከብለ። ጽቡቕ ዕድል ይግበረልካ። ካብ 16 ዘመን ሓባራዊ መዋእል ኣትሒዙ፣ ንግስነት ፉንጅ ንገለ ቀቢላታት ትግረን ቤጃን ጠርኒፉ ኣብ ትሕቲ ወከልቱ፣ ማለት ናብታብ፣ ኣእተዎም። ማእከል ንግስነት ፉንጅ ኣበይ እዩ ነይሩ? ኣስተውዒልካ መልሰለይ። ኣብ ሱዳን። ሙሉእ መልሲ! ሙሉእ መልሲ ረኺቡ ኣሎ። ሙሉእ መልሲ ረኺቡ ኣሎ። ሕራይ፣ እታ ሕቶ፣ ካብ 16 ዘመን ሓባራዊ መዋእል ኣትሒዙ ንግስነት ፉንጅ ንገለ ቀቢላታት ትግረን ቤጃን ጠርኒፉ ኣብ ትሕቲ ወከልቱ፣ ማለት ናብታብ፣ ኣእተዎም። ማእከል ንግስነት ፉንጅ ኣበይ ነይሩ እያ ትብል ነይራ እታ ሕቶ። መልሲ ድማ ኣብ ሱዳን እዩ ነይሩ እያ ትብል። ብዝግባእ ተመሊሳ ኣላ። ጽቡቕ ጀሚርካያ ኣለኻ እዛ ውድድር። መድሃኔ፣ እንኳዕ ብደሓን መጻኻ። እንኳዕ ብሰላም ጸናሕካ። ከመይ ቀኒቡ ምድላዋት? ሰላም፣ ደሓን እዩ፣ ጽቡቕ። ተዳልየ መጺአ ኣለኻ ዶ ትብል? ኦ፣ ተዳሊና ብዓቕምና። ክንዕወት ኢና? ግድን። ኣበይ ኢኻ ትሰርሕ? ኣብ ሚኒስትሪ ሕርሻ ንዝወር በርባ። ከመይ ኣሎ እሞ ስራሕ? ስራሕ ጽቡቕ፣ ክራማት ሕጂ ኣድካሚ፣ ምስዚ ህሉው ኩነታት ዘሎ ጽቡቕ፣ ክራማት ከኣ ጽቡቕ ኣሎ ብሓፈሻ ኣብ ሙሉእ ሃገር። ጽቡቕ። ሕራይ። እሞ ናብ ሕቶይ ክኣቱ እየ። እሺ። ጽቡቕ ዕድል። ቅድሚ ከባቢ 100,000 ዓመታት ደቂ ሰብ ካብ ኣፍሪቃ ብባብ ኤል መንደብ ኣቢሎም ናብ ኤስያ ከም ዝሰገሩ ይፍለጥ። እዞም ዓሌት ሰባት እዚኣቶም እንታይ ተባሂሎም ይፍለጡ? ኣስተውዒልና ንመልስ። ኣጆኻ። ግዜኻ ተጠቀመሉ ኣጆኻ። ኦኬ። ሰባውያን? ኣይረኸብካያን ኣለኻ መድሃኔ። እታ ሕቶ፣ ቅድሚ ከባቢ 100,000 ዓመታት ደቂ ሰብ ካብ ኣፍሪቃ ብባብ ኤል መንደብ ኣቢሎም ናብ ኤስያ ከም ዝሰገሩ ይፍለጥ። እዞም ዓሌት ሰባት እዚኣቶም እንታይ ተባሂሎም ይፍለጡ እያ ትብል ነይራ እታ ሕቶ። እታ መልሲ ድማ ሆሞ ሳፒያንስ ሳፒያንስ እዮም ዝበሃሉ ነይሮም ማለት እዩ። ኣይተመለሰትን ኣላ። መምህር መስዑድ። መርሓባ። ከመይ ቀኒ ምድላዋት? ምድላዋት ደሓን እዩ፣ ጽቡቕ። ጽቡቕ ኣጻፊፍካ መጺኻ? ኣነ ከምኡ እየ ዝብል፣ ኣብ ቅድሜና ጸንሑ ኸኣ ክንሪኦ ኢና። ደስግኡኻ ኣለዉ ድዮም? ኣነ ካብ ነብሰይ እሰግእ እምበር ካብ ሰብ ኣይሰግእን እየ ደሓን። ጽቡቕ ነብሰ ምትእምማን እዩ። መምህርና ከመይ ኣሎ? መምህርና ጽቡቕ፣ ደሓን። ክንደይ ዓመታት ኢኻ መምህር ኮይንካ ሰሪሕካ? ሓደ ዓመት ወሲኽካስ 10 ዓመት ማለት እዩ። እንታይ ዓይነት ትምህርቲ ኢኻ ትምህር? ሶሻል ስታዲ፣ ሳይንስ፣ ገለ ኣብ ዝኣተኻ ኢኻ። ብሓፈሻ ግን ብቐንዲ ግን ኣብ ማሕበራዊ ትምህርቲ ወይ ሶሻል ስታዲ ይምህር ማለት እዩ። ኣርት ስትሪም ኢኻ ማለት እዩ። ኣርት ስትሪም እያ። እሞ ናብ ቀዳመይቲ ሕቶይ ከብለ። ጽቡቕ። ጽቡቕ ዕድል። ብሓፈሻ ሃይማኖት ምስልምና ኣብ ዓዲ ዓረብ ብ610 ሓባራዊ መዋእል ኣቢሉ ብነቢ መሓመድ ክስበኽ ጀሚሩ። እቶም ቀዳሞት ሰዓብቲ ነቢ መሓመድ ናብ ኤርትራ መዓስ ኣትዮም? ቁጽሮምከ ክንደይ ነይሩ? ነስተውዕል፣ ናብ ኤርትራ መዓስ ኣትዮም? ቁጽሮምከ ክንደይ ነይሩ? ሕራይ፣ እቶም ቀዳሞት ሰዓብቲ ነቢ መሓመድ ብ615 ኣትዮም፣ ቁጽሮም ከኣ ካብ 15 ክሳብ 17። ሙሉእ መልሲ! ሙሉእ መልሲ! ሙሉእ ነጥቢ ረኺብካ ኣለኻ መምህር መስዑድ። ብሓፈሻ ሃይማኖት ምስልምና ኣብ ዓዲ ዓረብ ብ610 ሓባራዊ መዋእል ኣቢሉ ብነቢ መሓመድ ክስበኽ ጀሚሩ። እቶም ቀዳሞት ሰዓብቲ ነቢ መሓመድ ናብ ኤርትራ መዓስ ኣትዮም? ቁጽሮምከ ክንደይ እዩ ነይሩ? እያ ትብል ነይራ እታ ሕቶ። መልሲ ከኣ ብዝግባእ ተመሊሳ እያ። ብ615 ሓባራዊ መዋእል ናብ ኤርትራ ኣትዮም። ቁጽሮም ከኣ ካብ 15 ክሳብ 17 ዝበጽሑ እዮም ነይሮም እያ ትብል ነይራ ማለት እዩ። መምህር ኣማኑኤል፣ ኣየ። እንታይ ሳብጀክት ኢኻ ትምህር? መጀመርታ ሲቲዘንሽፕ ሻድሻይ ክፍሊ ነይረ፣ ድሓር ግን ዜግነታዊ ትምህርቲ። እወ፣ ማትስ ግሬድ 9 ኮይነ ማለት እዩ። ሓራይ፣ ናብ ካልኣይቲ ሕቶይ ክሰግር እየ። ኣብ ሚያዝያ 1949 ልኡኻት ሰልፍታት ኤርትራ ናብ ሌክ ሳክሰስ ኣሜሪካ ጉዳዮም ንኸቕርቡ እናተበገሱ ከለዉ፣ ካብ መስረትትን መራሕትን ራቢጣ ኣልእስላሚያ ዝነበረ ብልኡኻት ኢትዮጵያ ዝተቐትለ ኤርትራዊ ሓርበኛ መን ይበሃል? ኣስተውዒልካ መልሰለይ። ዓብደልቃድር ከቢረ። ሙሉእ መልሲ። ምሉእ መልሲ፣ ምሉእ መልሲ መሊሱ፣ ምሉእ ነጥቢ ረኺቡ ኣሎ። ኣብ ሚያዝያ 1949 ልኡኻት ሰልፍታት ኤርትራ ናብ ሌክ ሳክሰስ ኣሜሪካ ጉዳዮም ንኸቕርቡ እናተበገሱ እንከለዉ፣ ካብ መስረትትን መራሕትን ራቢጣ ኣልእስላሚያ ዝነበረ ብልኡኻት ኢትዮጵያ ዝተቐትለ ኤርትራዊ ሓርበኛ ዓብደልቃድር ከቢረ እዩ ዝበሃል ነይሩ ማለት እዩ። ምሉእ መልሲ ረኺብካ ኣለኻ። መድሃኔ። እሺ። ኣብ ሚኒስትሪ ሕርሻ ኣብ ናይ ስራሕ ግዜኻ ካብ ዘጋጠሙኻ ዘይትርስዖም ነገራት እስከ ዘክረለይ። ፍሉይ በቃ ደገረመካ። ኣብ ማለትሲ ነቲ ክብደት ናይቲ ስራሕ ምናልባት ኣብ 2020 ወራር ኣንበጣ ኣብ ዝነበረሉ። እንታይ ኣብ ነበረሉ? ወራር ኣንበጣ፣ ኣንበጣ ዝነበረሉ እዚ 2020። ወራር ኣንበጣ። ማለትሲ ውዒልናስ ንሓድር። ኣብ ስራሕ? ኣብኡ ኣብቲ በረኻ። ኣብ በረኻ። ኣንበጣ ክትነጽግ፣ ኬሚካል ክትነጽግ ሙሉእ ለይቲ ምስቲ ህዝቢ ሙሉእ ለይቲ ትሓድር። እዚ ሕጂ ካብቲ ከቢድ ናይቲ ስራሕ ዝገብሮ ሓደ ሓደ ግዜ ማለት እዩ። ካብቲ ኖርማል ግዜኻ 8 ሰዓት ገለ ገለ ዘይኮነስ 24 ኣወርስ። ሕጂ እዚ ኩሉ ኣታዊ፣ እዚ ኩሉ ፍርያት፣ እዚ ኩሉ ንጽበዮ እቶት ህዝቢሲ ብኣንበጣ ክውረር እንከሎ እንታይ ዓይነት ስምዒት ኣለዎ? ብኣካል ከኣ ንስኻ ትርእዮ ስለ ዝነበርካ ኣብ ቅድሚ ዓይንኻ ምስቶም ኣንበጣ ክትጓየ። ዋ፣ ሕጂ ኣንበጣ እቲ ዘውርዶ ጉድኣት ዋላ ኣብቲ ጽሑፍ ከተንብቦ፣ ኣብ ባይታ ኣብታ ድሓደረላ መሬት ልጽይ ኣቢልዋ ክሓድር ከቢድ ጉድኣት ካብቶም ዘውርዱ በላዕተኛ ናይ ታሽሚ እዩ። ግን ኣብ ኤርትራ ብፍላይ ግን ናይ ሚኒስተር ሕርሻ ጥራሕ ስራሕ ዘይኮነስ ናይ ኩሉ ሰራዊት በልዮ፣ ምምሕዳር በልዮ፣ ህዝቢ በልዮ፣ ኩልኻ ተወሃሂድካ ስለ ተጥፍኦ ግን ዳርጋ ኩሉ ግዜ ካብ ናጽነት ጀሚርካስ ዝረአ ወይ ከቢድ ካብ ብኡ ተዳኺምና ወይ እሱ በሊዑ ካብ ክስታይ ኣብኪርና ኣይፈልጥን። እቲ ዘለና ውህደትን እቲ ዘለና ናይ ስራሕ መንፈስን ግን ብኡ ክቕጽል። ሕራይ፣ ሕራይ። እሞ ናብ ካልኣይቲ ሕቶና ክንሰግር ኢና። ኣብ ኣኼባ ሌክ ሳክሰስ ዝነበሩ ልኡኻት ናጽነት ዝድግፉ ማሕበራት ስሙር ግንባር ምምስራቶም ዝዝከር እዩ። እቶም ልኡኻት ካብ ኣሜሪካ ምስ ተመልሱ፣ ኣብ መጀመርታ ወርሒ ጥሪ ናይ 1950 ኣብ ደቀምሓረ ዝመስረትዎ ማሕበር እንታይ ይበሃል ነይሩ? ቀጽሪ ናጽነት። ምሉእ መልሲ ረኺቡ ኣሎ። ምሉእ ነጥቢ ተዋሂብካ ኣለኻ። መምህር መስዑድ። መርሓባ። ከመይ ኣሎ ሕቶታት? ሕቶ ደሓን እዩ፣ ጽቡቕ። ኣይከበድን? ክሳብ ሕጂ ሰላም ኣሎ። ሕጂ ሰላም ኣሎ። ከምኡ ኮነልና ንጽበ ማለት እዩ። ኣይበድሀናን። ሕራይ፣ እሞ ተኺለ ናብ ሕቶይ ክሰግር እየ። እሺ። ብ8 ለካቲት 1950 ኮሚሽን ሕቡራት ሃገራት ኣስመራ ከም ዝኣተወ ዝዝከር ኮይኑ፣ ክትኣቱ እንከላ ዝጀመረን ካብ 21 ለካቲት ድማ ብዝኸፍአ መልክዑ ዝቐጸለን ሃይማኖታዊ መልክዕ ዝሓዘ ግጭት ዘውረዶ ሳዕቤን ጥቐስ። ኣስተውዒልካ መልስ። ግጭት ዘውረዶ ሳዕቤን ጥቐስ። ብሓፈሻ ኣብቲ ግዜ፣ ብፍላይ ማሕበር ሕብረት ንብሎ ነቲ ኮሚሽን ክኣቱ ከሎ ኣብ መላእ ሃገር ነቲ መስርሕ እንዳጓሃሃረ እዩ ዝኸይድ ነይሩ ማለት እዩ። ኣብቲ ግዜ እቲ ማሕበር ሕብረት ብፍላይ ካብ ኢትዮጵያ ነቲ ጉዳይ ሃይማኖታዊ መልክዕ ከም ዝሕዝ እያ ገይራቶ ማለት እዩ። ኣብቲ ግዜ እቲ መንግስቲ ብሪጣንያ ነዚ ከም ዕድል ተጠቒሙ፣ ነቲ ጉዳይ ንከጓሃህሮ እውን ተወሳኺ ጽልዋ ነይርዎ ማለት እዩ። ኣብ ርእሲኡ ድማ ብዙሓት ትካላት ዓንየን፣ ብዙሓት ኤርትራውያን ኣብቲ እዋን እቲ ህይወቶም ስኢኖም፣ ብዙሓት ቀሲሎም። ስለዚ ከምዚ ኣሸጋሪ ኩነታት ነይርዎ ማለት እቲ እዋን እቲ። ሙሉእ መልሲ፣ ሙሉእ መልሲ መሊሱ፣ ሙሉእ ነጥቢ ረኺቡ ኣሎ። ብ8 ለካቲት 1950 ኮሚሽን ሕቡራት ሃገራት ኣስመራ ከም ዝኣተወ ዝዝከር ኮይኑ፣ ክትኣቱ እንከላ ዝጀመረን ካብ 21 ለካቲት ድማ ብዝኸፍአ መልክዑ ዝቐጸለን ሃይማኖታዊ መልክዕ ዝሓዘ ግጭት ዘውረዶ ሳዕቤን ጥቐስ እያ ትብል ነይራ እታ ሕቶ። መልሳ ድማ ብዝግባእ ተመሊሳ ኣላ። ህይወት ዓሰርተታት ኤርትራውያን ክወስድ እንከሎ፣ ብዙሓት ትካላትን ገዛውትን ድማ ዓንዩ እያ ትብል ማለት እዩ። መምህር ኣማኑኤል፣ እየ። ናባኻ መፅእ ኣሎ። እሺ። ኣብ ትርፊ ግዜኻ ምንታይ ኢኻ ትነጥፍ? ኣብ ትርፊ ግዜይ ዳርጋ ዝበዝሐ እዋን ክሕገዙ ዝደልዩ ተምሃሮ ንምህር፣ ስነ ጥበብ ከዓ ቀቁሩብ ንፍትን ማለት እዩ። ኣብ ምንታይ ዓውዲ? ኣብ ኩሉ ዳርጋ ኣብ ስነ ጽሑፍ፣ ኣብ ግጥሚ፣ ኣብ ድራማ። ድራማ ከዓ ትጽሕፍ ዶ ትዋሳእ? ኖ፣ ኖ፣ ይጽሕፍ እምበር። ዝጸሓፍካዮም ኣለዉ ዶ ቅድሚ ሕጂ? ድራማታት? እወ። እዋ፣ ውሑድ እዩ፣ ሓደ ገለ። ኣብ ምንታይ ኣቕሪብካዮም ኣለኻ? ኣብ ናይ ቤት ትምህርቲ ውድድራት ነበረ ማለት እዩ። ናይ ሃይ ስኩል ቤት ትምህርቲ ውድድራት ሓንቲ ድራማ ኣቕሪበ ኣለኹ። ከመይ ሞ ተዓዊታ ዶ? ኣይተዓወተትን። ግን ፈቲንካ። እህ። ምፍታን ከዓ ፍርቂ ዓወት እዩ። እዋ፣ ከምኡ ኢሎሞ። ንመጻኢ እንታይ መደብ ሒዝካ ኣለኻ? ንመጻኢ ከዓ ቁሩብ ባይታ ተተፈጢሩ ማለት እዩ፣ ነቲ ሞያ ክትዕብዮ ኢልካ ትሓስብ ማለት እዩ። ኮርሳት እናወሰድካ ቱቶርያል ማለት እዩ። እዋ። ጽቡቕ፣ ጽቡቕ፣ ጽቡቕ መደብ እዩ። ሕራይ ናብ ሳልሰይቲ ሕቶይ ክኣትየ። ኣብ መንጎ ቀዳማይን ካልኣይን ወገን ህሓሓኤ ማለት ህዝባዊ ሓይልታት ሓርነት ኤርትራ ኣብ ፈለማ ንስምረት ዝዓለመ ዝተፈጥረ ርክባት ናብ ምድስካል ምስ በጽሐ፣ ካልኣይ ወገን ህዝባዊ ሓይልታት ሓርነት ኤርትራ ናይ ገዛ ርእሱ ዋዕላ ኣካይዱ ነይሩ። ዋዕላ ዘካየደሉ ታሪኻዊ ቦታ ኣበይ ነይሩ? ኣስተውዒልካ መልስ። ኣጆኻ። እምባሃራ። እምባሃራ። ኣጆኻ፣ ግዜኻ ተጠቀመሉ። ኣፋሕ። ኣይተመለሰትን ኣላ፣ ግዜኻ እውን ኣኺላ እያ ዘላ። ኣብ መንጎ ቀዳማይን ካልኣይን ወገን ህዝባዊ ሓይልታት ሓርነት ኤርትራ ኣብ ፈለማ ንስምረት ዝዓለመ ዝተፈጥረ ርክባት ናብ ምድስካል ምስ በጽሐ፣ ካልኣይ ወገን ህዝባዊ ሓይልታት ሓርነት ኤርትራ ናይ ገዛእ ርእሱ ዋዕላ ኣካይዱ ነይሩ። ዋዕላ ዘካየደሉ ታሪኻዊ ቦታ እምበኣር ኣብ ተኽሊ ዝተባህለ ሰሜናዊ ባሕሪ እያ ነይራ እታ መልሲ። ኣይተመለሰትን ኣላ። መድሃኔ፣ ከመይ ኣሎ ሕቶታት? ሕቶታት ሰላም፣ ደሓን እዩ። ኣብ ትርፊ ግዜኻ እንታይ እንታይ ኢኻ ትፈታተን እስከ ንገረኒ? ሕጂ እንታይ እዩ፣ ኣብ ንኡስ ዞባ ድባርዋ ግን ማለት ከም ትርፊ ግዜ ድዩ ዋላ ኣብቲ ግዜ ግን ኣቦ ወንበር ኣትሌቲክስ ንኡስ ዞባ ድባርዋ እየ። ስለዚ እቶም ቆልዑ እቲ ትርፊ ግዜ ዝረኸብናሉ ድዩ ሰንበት ሰንበት ድዩ፣ ዞባዊ ውድድር ክህሉ ድዩ ንውሽጣዊ ውድድር ክህሉ ከሎ ግን ከም ኣቦ ወንበር ምስቲኦም ተኣሽሙ። ናይ ንኡስ ዞባ ድባርዋ ትነጥፍ ማለት እዩ። ነቲ ደለዉ ንጥፈታት ኣብኡ ተዋህዶ። እወ፣ ኣቦ ወንበር። ኣዝዩ ጽቡቕ ስራሕ እዩ። ሓራይ፣ ናብ ሳልሰይቲ ሕቶይ ክኣቱ እየ እሞ ጽቡቕ ዕድል። ኣብ ቀዳማይ ዋዕላ ቀዳማይ ወገን ህዝባዊ ሓይልታት ሓርነት ኤርትራ፣ ህዝባዊ ሓይልታት ሓርነት ኤርትራ ከም ዝበሃል ብምግላጽ፣ ትሽዓተ ዝኣባላታ መሪሕነት ድሕሪ ምምራጽ፣ ኣብዚ ዋዕላ ንስጉምትታት ጠቕላሊት መሪሕነት ብምኹናን ውሳኔታት ኣሕሊፉ ነይሩ። ካብቶም ሽዑ ዝተዋህቡ ውሳኔታት እምበኣር ሰለስተ ጥቐስ። ሓደ ነቲ ናይ ተሓኤ መሪሕነት፣ ናይ ተሓኤ ዘሎ መሪሕነት ይኹንን ኣብኡ ስለ ዝወፀ ማለት እዩ። ካልኣይ፣ እቲ መሪሕነት እውን ካብ ደገ ናብ ውሽጢ ኣትዩ ምስቲ ወገን ክቃለስ፣ ከም ታሽሙ እተን ዘለዋ ክፍልታት እውን ክሰምራን እቲ ዘሎ ብሓንሳብ ኮይነን ናብቲ ቃልሲ ከይሰምራ ክቃለሳ። ኣጆኻ። ሓራይ፣ ግዜኻ ኣኺላ ኣላ መድሃኔ። ሓንቲ ነጥቢ ረኺብካ ኣለኻ። እታ ሕቶ እምበኣር፣ ኣብ ቀዳማይ ዋዕላ ቀዳማይ ወገን ህዝባዊ ሓይልታት ሓርነት ኤርትራ፣ ህዝባዊ ሓይልታት ሓርነት ኤርትራ ከም ዝበሃል ብምግላጽ፣ ትሽዓተ ዝኣባላታ መሪሕነት ድሕሪ ምምራጽ፣ ኣብዚ ዋዕላ ንስጉምትታት ጠቕላሊት መሪሕነት ብምኹናን ውሳኔታት ኣሕሊፉ ነይሩ። ካብቶም ሽዑ ዝተዋህቡ ውሳኔታት ሰለስተ ጥቐስ እያ ትብል ነይራ። ካብኣተን ድማ ንጸረ ሃገራዊ መስመር ጠቕላሊት መሪሕነት ማለት ቅያዳ ኣልዓማ ምቅዋም፣ ንድሌት ህዝብን ተጋደልትን ምውካል፣ ሓድነት ንምርግጋጽ ቀቢላዊ፣ ወገናዊ፣ ሃይማኖታውን ስምዒታት ምውጋድ፣ ስሩዕ ትምህርቲ ብምሃብ ንቕሓት ተጋደልትን ህዝብን ክብ ምባል፣ ንኣማና ዓማ ይኹን ላዕለዋይ ባይቶ ከይፈልጥ፣ ዑስማን ሳልሕ ሳበን ወልደኣብ ወልደማርያምን ድማ ከም ወዳእቲ ዘይኮነስ ከም መሳርሕቲ ክቕበል እየን ነይረን እተን መልስታት። መምህር መስዑድ። መርሓባ። ካብ ምምህርና ትርፊ ግዜኻ እንታይ ኢኻ ትነጥፍ? ኣብ ስፖርት ድዩ ስነ ጥበብ ድዩ? እወ፣ ብክልተ ነገር እየ ድከፋፍሎ። ሓደ ምስ ማሕበራት መንግስቲ ወይ ትካላት መንግስቲ ተሓባቢረ ዝሰርሕ ኣለዉ። ኣብ ውልቀይ ከዓ ዝሰርሖ ከዓ ኣይሰኣንን ማለት እዩ። ንምሳሌ ኣብ ምስ ማሕበራት መንግስቲ ካብ ዝሰርሖ ንጥፈታት ሓደ ፕሬዚደንት ፌደሬሽን ኩዕሶ ሰኪዔት ንኡስ ዞባ መንደፈራ ኣለኹ። ዝኾነ ውድድራት ኣብ ዝካየደሉ እዋናት፣ ነቲ ውድድር መሪሕካ ትኸይድ። ኣብ ርእሲኡ ድማ፣ ዝተፈላለየ ምዕባለታት ኣብቲ ፌደሬሽን ንምምጻእ ከዓ ትጽዕት ማለት እዩ። ካልእ፣ ኣባል ኣካየድቲ ኣካል ሃማመተኤ ንኡስ ዞባ መንደፈራ እየ። ኣብዚ ድማ፣ ዝተፈላለየ ንጥፈታት ናይ ማሕበር ንምዕዋት ከዓ ይሰርሕ ማለት እዩ። ገለ ካብኣቱ፣ ተምሃሮ ፊተውራርን ሕመረትን ኣብ ምምሃር ከዓ ዓቲበ ይነጥፍ ማለት እዩ። ሞራል ሃቡለይ። ሓራይ መምህር፣ ናብ ሳልሰይቲ ሕቶይ ክኣቱ እየ። ጽቡቕ ዕድል። ኣብ ክራማት 1974፣ እቲ ኣቐዲሙ ካብ ህዝቢ ርሒቑ ዝካየድ ዝነበረ ኲናት ሕድሕድ ኣብ ከበሳ ምስ መጸ፣ ህዝቢ ኣብ መንጎ ብምእታው ንኽልቲኦም ወገናት ክዓርቆም ጸዓረ። በዚ ድማ ሽማግለ ዕርቂ ብምውጻእ እማመ ዕርቂ ዝሓዘ ነጥብታት ኣቕረቡ። ካብቶም ብህዝቢ ዝቐረቡ እማመ ዕርቂ ክልተ ጥቐስ። ሕራይ፣ ሓንቲ፣ እቲ ኲናት ሕድሕድ ደው ክብል፣ ኩሉ ኣፈሙዝ ናይ ጥይት ከኣ ኣብ ክንዲ ናብ ነንሕድሕዱ፣ ናብ ጸላኢ ንከቕንዕ ይብል ነይሩ ማለት እዩ። ኣብ ርእሲኡ ህዝብታት ከኣ ኣብ መንጎ ኣትዮም ነቲ ኲናት ደው ንክብል ከኣ ሓገዝ ነይሩ። ብፍላይ እቲ ግዜ እቲ ኣብ በዓል ዛግር ኣብ ዝነበረሉ እዋናት እቲ ኲናት ሓድሕድ ዝካየድ ነይሩ ማለት እዩ። ካልእ ማእከላይ ሽማግለ ብክልቲኡ ወገን ተመሚዩ ድማ ነቲ ዕርቂ ንክስዕርን ኣብ መወዳእታ ድማ ናይ ሓባር ረብሓ ከዓ ንክሰርሕ ዝብል ነይሩ። ካልእ ካልእ እውን ንርከቦ እዩ ማለት እዩ። ካብቲ ብዙሕ እዚ ክጠቅስ ይኽእል። ሕራይ ግዜ ኣኺለላ መምህር መስዑድ። ሰለስተ ነጥቢ ረኺብካ ኣለኻ መምህር። እታ ሕቶ ኣብ ክራማት 1974 እቲ ኣቐዲሙ ካብ ህዝቢ ርሒቑ ዝካየድ ዝነበረ ኲናት ሕድሕድ ኣብ ከበሳ ምስ መጸ ህዝቢ ኣብ መንጎ ብምእታው ንኽልቲኦም ወገናት ክዓርቆም ጸዓረ። በዚ ድማ ሽማግለ ዕርቂ ብምውጻእ እማመ ዕርቂ ዝሓዘ ነጥብታት ኣቕረቡ። ካብቶም ብህዝቢ ዝቐረቡ እማመ ዕርቂ ክልተ ጥቀስ እያ ትብል ነይራ እታ ሕቶ። እተን መልሲ ድማ ተኹሲ ደው ክብልን ደው ከም ዝበለ ብኣዋጅ ክሕበርን፣ ሓድሕድ ምውንጃል ክቋረጽ፣ ልዝብ ክጅመርን ደጋፊ ናይ ሓደ ውድብ በቲ ካልእ ከይፈራራሕን ዝብላ እየን ነይረን ማለት እዩ። ሕራይ መምህር ኣማኑኤል። ኣየ። ራብዐይቲ ሕቶ እያ እዚኣ። እሺ። ህዝባዊ ግንባር ድሕሪ ነዊሕ ግዜ ዝወሰደ ረቂቕን ምስጢራውን ምድላዋት ካብ 17 ክሳብ 19 መጋቢት 1988 ነቲ ን9 ዓመታት ዓሪዱ ዝነበረ ናደው እዝ ብምድምሳስ ንኣፍዓበት ሓራ ገበራ። ኣብዚ ውግእ ንጸላኢ ካብ ዝወረዶ ክሳራታት ኣርባዕተ ኣነጺርካ ጥቀስ። መጀመርታ ምምራኽ ናይ ሶቬት ሕብረት ዝነበሩ ወተሃደራት፣ ካልኣይ ናይ ኣጽዋራት፣ ናይ ምምራኽ ኣጽዋራት ናይ 120 ሚሊሜተር፣ 130 ሚሊሜተር፣ ሳልሳይ ኣብኡ ዝነበሩ ወተሃደራት ማለት እዩ፣ ጸላእቲ ብኩሎም ተደምሲሶም ማለት እዩ፣ ዝተረፉ ከዓ ተማሪኾም ማለት እዩ። ራብዓይ ከዓ ጸላኢ ኣብ ውሱን ቦታታት ድሩት ኮይኑ ተሪፉ። ኣጆኻ፣ እዚኻ ተጠቀመሉ ግዜ ኣለካ። ሓይሊ ጸላኢ ከዓ ተዳኺሙ ማለት እዩ። እቶም ቁጽሪ ርግጸኛታት ኢኻ ምሽ? እቶም ናይ ታንክን መካይንን መደፍ። ሓራይ ግዜ ኣኺላ ኣላ። ሓደ ነጥቢ ረኺብካ ኣለኻ መምህር ኣማኑኤል። እታ ሕቶ፣ ህዝባዊ ግንባር ድሕሪ ነዊሕ ግዜ ዝወሰደ ረቂቕን ምስጢራውን ምድላዋት ካብ 17 ክሳብ 19 መጋቢት ናይ 1988 ነቲ ን9 ዓመታት ዓሪዱ ዝነበረ ናደው እዝ ብምድምሳስ ንኣፍዓበት ሓራ ገበራ። ኣብዚ ውግእ ንጸላኢ ካብ ዝወረዶ ክሳራታት ኣርባዕተ ኣነጺርካ ጥቀስ እያ ትብል ነይራ እታ ሕቶ። መልሲ ድማ ካብ 22,000 ጠቕላላ ሰራዊት፣ 18,000 ምሩኻትን ቁሱላትን ምዉታትን፣ 50 ታንክታት፣ 100 መካይን፣ 60 መዳፍዕ፣ ጸረ ነፈርቲ ረሻሻትን ዓሰርተታት ኣሽሓት ፈኮስቲ ብረታትን ንብረት ሰውራ ኤርትራ ኮይኖም። መድሃኔ፣ ከመይ ኣለ ውድድር? ውድድር ጽቡቕ። ጽቡቕ። ኣብ 17 ክሳብ 19 መጋቢት ናይ 1988 ምድምሳስ ናደው እዝ ምስ ጸላኢ ተሰሊፎም ካብ ዝነበሩ ወጻእተኛታት መኮንናት ክንደይ ተማሪኾም? ዜጋታት ናይ መን ሃገርከ ነይሮም? ኣስተውዕለለን ክልተ ሕቶታት እየን። እሺ፣ ሰለስተ ተማሪኾም። ወጻእተኛታት ናይ ዜጋታት ናይ ሩስያ ወይ ከዓ ናይ ሕብረት ሶቪየት ከዓ ነይሮም። ሶቪየታውያን ነይሮም። ሙሉእ መልሲ፣ ሙሉእ መልሲ ረኺቡ ኣሎ። ሙሉእ ነጥቢ ረኺብካ ኣለኻ መድሃኔ። ኣብ 17 ክሳብ 19 መጋቢት ናይ 1988 ምድምሳስ ናደው እዝ ምስ ጸላኢ ተሰሊፎም ካብ ዝነበሩ ወጻእተኛታት መኮንናት ክንደይ ተማሪኾም? ዜጋታት ናይ መን ሃገርከ ነይሮም እያ ትብል ነይራ እታ ሕቶ። መልሲ ድማ ሰለስተ መኮንናት እዮም ተማሪኾም። ክልተ ኮነሬላትን ሓደ ሓለቓ ሚእትን ማለት እዩ። ሶቪየታውያን እዮም ድማ ነይሮም። መምህር መስዑድ፣ ናይ መወዳእታ ሕቶ ክሓተካ እየ። ኦኬ። ቅድሚኡ ግን ኣብዚ ናይ መምህርና ህይወትካ ብፍሉይ ዘጋጠመካ ዝኾነ ነገር ተሎ እስከ ኣዕልለና፣ ደይትርስዖ ኣጋጣሚ። ብሓፈሻ ብዙሕ እንዲ ዘጓነፈካ ኣብ መስርሕ ምምሃር ምስትምሃር። መጀመርያ መምህር ዝተመደብኩሉ ዓመተ ምህረት ማለት ብፍሉይ ክዝክራ ማለት እዩ። ኣብ ንዞባ እምኒ ሓይሊ ድርኮ ኣብ ትበሃል ዓዲ ማለት እዩ። 20 ዓመት ወዲኤስ ናብ 21 ዓመት ኣብ ዝገማገመሉ ነበርኩ መምህር እየ ተመዲበ ማለት እዩ። ሓደ ንፉዕ ተማሃራይ ነይርኒ፣ ዲስፕሊን ዘለዎ። ኣብ ክላስ ክኣቱ ከለኹ ተስፋማርያም ደሓን ዲኻ ኢለ ርእሱ ሓኺኸ እየ ዝኣቱ። ክላስ ወዲኤ ኣብ ደገ ምስ ረኸብና ኸዓ እሱ ኸዓ መምህር መስዑድ ኣይትሕመቕ እባ ኢሉ ርእሱ ሓኺኽኒ ይኸይድ። እቲ ምንታይ ሲ ተስፋማርያም ብ2 ዓመት ብዕድመ ይዓብየኒ ነይሩ ማለት እዩ። እዚኣ ብፍሉይ ትዝከረኒ ማለት እዩ። ካልእ ብዙሕ ኣሎ ግን ሓደ ካብኡ። ናይ ብሓቂ ጽብቕቲ ዝኽሪ እያ ዘላትካ። Thank you. ሕራይ፣ ናይ መወዳእታ ሕቶ ናይዛ መደብ ሓተካ ኣለኹ። ጽቡቕ ዕድል ይግበረልካ። ፍሉጥ ተመራማሪ ታሪኽ ኣፍሪቃን ጸሓፍን ምስ ቢቢሲ ካብ ሜድያ ኤርትራ ብሳተላይት ቴሌፎን ኣብ ዝገበሮ ቃለ መጠይቕ፣ ምድምሳስ ናደው እዝ ደድሕሪ ውግእ ዲየን ብየን ፉ ብሓደ ሓርነታዊ ምንቅስቓስ ዝተመዝገበ ዝዓበየ ዓወት ዝበለ መን ይበሃል? ኣስተውዒልካ መልስ። ኣጆኻ። ኣብዛ ኣፈይ ኮላ ምውጻእ ኣብያት እንዳምር። ኣጆኻ። ሎሪንገን። መን? ሎሪንገን። ኣይኮነን። ግዜ ኣኺላ ኣላ። ፍሉጥ ተመራማሪ ታሪኽ ኣፍሪቃን ጸሓፍን ምስ ቢቢሲ ካብ ሜድያ ኤርትራ ብሳተላይት ቴሌፎን ኣብ ዝገበሮ ቃለ መጠይቕ፣ ምድምሳስ ናደው እዝ ደድሕሪ ውግእ ዲየን ብየን ፉ ብሓደ ሓርነታዊ ምንቅስቓስ ዝተመዝገበ ዓቢ ዓወት ኢሉ ዝተዛረበ ባሲል ዴቪድሰን እዩ ዝበሃል። ኣይተመለሰትን ኣላ እዛ ሕቶ ማለት እዩ። ሕራይ እምበኣር ክቡራትን ክቡራንን ተኸታተልትና፣ መደብና ከምዚ ክትዕዘብዎ ዝጸናሕኩም እዩ ነይሩ። ኣብ ዝመጽእ ሰሙን ብኻልእ መደብ ክሳብ ንራኸብ ሰሰናዩ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሶብ ፍልጠት ታሪኽ ዝሽሻያ።